ሻሎም ሻሎም ቤተሰብ፣ እግዚኣብሔር ኣምላኽ ሰላም ጸጋ ናይ ክርስቶስ ምሳኹም እዩ። ኣነ ሓውኩም ሰላሓዲን እየ። ሎሚ ድማ ንዝበለጸ መዓልቲ ዝኸውን ዝበለጸ ቃል ሓቢርና ክንካፈል ኢና። እዚ ወርሒ ዘለናዮ ናይ ብሉጽ ውጽኢት ነምጸሉ ወርሒ እዩ። ንብሉጽ ውጽኢት ተዳለዉ፣ ምኽንያቱ ናይ ግድን ብሉጽ ውጽኢት እዚ ወርሒ እዚ ኣብ ህይወትና ክንርኢ ኢና። ሎሚ እንካፈሎ ቃል ብኸመይ ኣብ ሰማይ ንውዕል ዝብል እዩ። ገሪሙኩም ይኸውን። ኣብ ሰማይ ዶ ይወዓል እዩ ትብሉኒ ትኾኑ። እወ ይወዓል እዩ ብሩኻት። ኣብ ሰማይ ክትውዕል ትኽእል፣ ኣብ ሰማይ ክትሓድር ትኽእል፣ ኣብ ሰማይ ክትነብር ትኽእል ኢኻ። መጽሓፍ ቅዱስ ኣብ ሰማይ ኩሉ ግዜ ከመይ ጌርና ከም ንነብር፣ ኣብ ሰማይ ከመይ ጌርና ከም ንውዕል ነጊሩና እዩ። እንተ ደኣ ብሓቂ እዚ ሓሳብ እዚ ተረዲእና፣ ኣብ ምድሪ ኮለና ንሰማይ ነስተማቕር ሰባት ክንከውን ኢና። ኣብ ሰማይ ዝውዕሉ ሰባት ኣለዉ፣ ኣብ ምድሪ ዘይነብሩ ሰባት ኣለዉ። ኣብ ምድሪ ከለዉስ ኣብ ምድሪ ዘየለዉ፣ ኣብ ኩነታቶም ዘይርከቡ ሰባት ኣለዉ፣ ኣብ ሰማይ ጥራሕ ዝርከቡ ሰባት ኣለዉ። ካብቲ ሓደ ከየቋረጽና ኣብ ሰማይ ንውዕለሉ መንገዲ ብኣእምሮና እዩ። መጽሓፍ ቅዱስ ከምዚ ኢሉ፣ ሮሜ 8:5፣ ስጋውያን ዘበሉ ነቲ ናይ ስጋ እዮም ዝሓስቡ፣ መንፈሳውያን ግና ነቲ ናይ መንፈስ እዮም ዝሓስቡ። ሰማይ ስጋዊ ኣይኮነን፣ ሰማይ መንፈሳዊ እዩ። ስለዚ ካብቲ ሓደ ከየቋረጽካ ኣብዚ ስጋዊ ዓለም እንዳነበርካ፣ ነገር ግን ኣብ ሰማይ ክትውዕል ትደሊ እንተ ደኣ ኮንካ፣ ኣብ ሰማይ ከውዕል ዝኽእል መንፈሳዊ ኣእምሮ ይሃልኻ። ምኽንያቱ መንፈሳዊ ኣእምሮ ኣብ ሰማይ ከም ትውዕል ደኣ እምበር ኣብ ምድሪ ከም ትውዕል፣ ኣብ ኩነታትካ ከም ትውዕል ኣይገብረካን እዩ። ርኢኹም፣ እቶም ኣብ ሰማይ ዝውዕሉ ሰባት ኩነታቶም ኣይረኽቦምን እዩ። መከርኦም ኣይረኽቦምን እዩ። ኣብ ዘጨንቕ ጉዳይ ኮይኖምስ ይስሕቁ፣ ኣብ ዘብኪ ጉዳይ ኮይኖምስ ይዕልሉ፣ ንዝሪኦም ከኣ ግራ የእትውሉ። እንታይ እዮም ዝኾኑ ዘለዉ ይብል። ምኽንያቱ እዞም ሰባት እዚኦም ንስምዒቶም ኣሕሊፎም ናብ ሰማይ ኣትዮሞ እዮም። ንዓና እዩ ዝመስለና ምሳና ኮለል ድብሉ ዘለዉ ምድሪ እምበር የለዉ፣ ንሶም ኣብ ሰማይ እዮም ዝውዕሉ ዘለዉ። ኣብ ሰማይ ከኣ ንብዓት የለን፣ ኣብ ሰማይ ሓዘን የለን፣ ኣብ ሰማይ ጓሂ የለን። ስለዚ ኣብኦም ጓሂ ኣይትረክብን ኢኻ፣ ኣብኦም ሓዘን ኣይትረክብን ኢኻ። ኣቱም ብሩኻት፣ እግዚኣብሔር ንኸምዚ ዓይነት ክቡር ነገር ጸዊዕና እዩ። ምኽንያቱ ካብ ላዕሊ ተወሊድና ኢና። መንፈስና ኣብ ላዕሊ ስለ ዘሎ፣ ሰማይ ኣብ ውሽጥና ስለ ዘሎ፣ ኩሉ ግዜ ሰማያዊ ሓሳብ ብምሕሳብ ናይ ሰማይ ሓጎስ፣ ናይ ሰማይ መቐረት፣ ናይ ሰማይ ብልጽግና ከነስተማቕር ኣብ ህይወት ይከኣል እዩ። መጽሓፍ ቅዱስ ከምዚ ኢሉ ኣብ ቆሎሴ ምዕራፍ 3፣ ሃሌሉያ፣ ካብ 2 ክሳብ 3፣ ሞይትኩም ኢኹም፣ እታ ህይወትኩም ድማ ምስ ክርስቶስ ኣብ ኣምላኽ ተሰዊራ ኣላ እሞ፣ ኣብ ላዕሊ ዘሎ ሕሰቡ፣ ኣብ ምድሪ ዘሎ ኣይኮነን። ኣብ ላዕሊ ዘሎ ዝሓስብ ኣብ ላዕሊ ዘሎ ይነብር፣ ኣብ ላዕሊ ዘሎ ዝሓስብ ኣብ ላዕሊ ዘሎ የስተማቕር፣ ኣብ ታሕቲ ዘሎ ዝሓስብ ከኣ ኣብ ታሕቲ ዘሎ የስተማቕር። መን የጨንቐካ ኣሎ? ምኽንያቱ ኣብ ታሕቲ ስለ ዘሎ ኣተሓሳስባኻ። እንታይ ኾንኪ ትበኺ ኣለኺ? ምኽንያቱ ኣብ ታሕቲ ስለ ዘሎ ኣተሓሳስባኺ እምበር ኣብ ሰማይሲ ብኽያት የለን፣ ኣብ ሰማይሲ ጭንቀት የለን ብሩኻት። ስለዚ ሎሚ ወስኑ፣ ኣብ ኩነታትኩም ከይትውዕሉ፣ ኣብ ነገራትኩም ከይትውዕሉ፣ ኣብ ዝጎደለ ነገርኩም ከይትውዕሉ፣ ስምዒትኩም ንዝጎደለ ነገርኩም ብኣእምሮኹም ኣብኡ እንዳውዓልኩም ከይተጨንቕዎ ሎሚ ወስኑ። ነቲ ዝጎደለ ግደፍዎ፣ ነቲ ኣብ ታሕቲ ዘሎ ኩነታትኩም ግደፍዎ፣ ነቲ ኣብ ሰማይ ዘሎ ምልኣትኩም ክትሓስብዎ ጀምሩ። ንዕኡ ደጋጊምኩም ብኣእምሮኹም ክትርእይዎ ጀምሩ። ነቲ ኣብ ምድሪ ዘሎ ክሒድኩም፣ ነቲ ኣብ ላዕሊ ዘሎ ግን እመኑ። ሓቂ ንሱ ስለ ዝኾነ፣ ሽዕኡ ብኣእምሮኹም ንዕኡ ብዝሓሰብኩሞ መጠን ኣእምሮኹም ንስምዒትኩም ናብ ሰማይ ከእትወልኩም እዩ። ኣብ ሰማይ ዘሎ መቐረት ከተስተማቕርዎ ክትጅምሩ ኢኹም። ሰማይ ኣብ ምድሪ ክትነብሮ ይከኣል እዩ። ሰማይ ኣብ ምድሪ ከተስተማቕሮ ይከኣል እዩ። ኣለዉ፣ ኣለዉ፣ ኣለዉ ኣብ ኩነታቶም ዘይውዕሉ ክርስትያናት፣ ኣብ ነገራቶም ዘይውዕሉ ክርስትያናት፣ ኣብቲ ጎዲሉ ዝበሃል ጉዳያቶም ዘይውዕሉ ክርስትያናት፣ ኣብ ሰማይ ጥራሕ ወክ ዝገብሩ፣ ኣብ ሰማይ ጥራሕ ክመላለሱ ዝውዕሉ፣ ኣብ ሰማይ ጥራሕ ዝነብሩ ክርስትያናት ኣለዉ። እዚ ንኹሉ ክርስትያን ተፈቒዱ እዩ። ሎሚ ወስኑ፣ ኣብ ጉዳይኩም ከይትውዕሉ፣ ኣብ ሰማይ ክትውዕሉ፣ በተሓሳስባኹም፣ ብምሕዳስ ሓሳብኩም፣ ብምልዋጥ። ሻሎም።